ሰላም ዝኸበርኩም ተኸታተልቲ፣ ካብ ኤሪትሪያ ሄልዝ ብኻልእ ኣርእስቲ ሎሚ እውን ሒዝናልኩም መፂና ኣለና። ሎሚ ሒዝናዮ ዘለና ኣርእስቲ ብዛዕባ ማስክ ወይ ድማ መሸፈኒ ገጽ እዩ። ዕዱምና መፂኡ ዘሎ ከዓኒ ኣቶ ቢንያም ገብረስላሴ ክፍለ እዩ። ተሓጋጋዚ ሓኪም። መጀመርታ ነብሱ ከላልየና ናብ ቢንያም ከሰጋግረኩም። ቢንያም። የቐነለይ ዳክተር ካልድ። ቢንያም ገብረስላሴ ክፍለ እበሃል። ኣብ ኣስመራ ተወሊደ ዓብየ። ኣብ ኣስመራ ዩኒቨርሲቲ ከዓ ቀዳማይ ዲግሪ ረኺበ ብፕላንት ሳይንስ ወይ ስነ ዘራእቲ። ዳሕራይ ናብ ኣሜሪካ መፅየ። ኣብ ኣሜሪካ ኣስታት 20 ዓመት ክኸውን ገይረ ኣለኹ። ኣብ ኣሜሪካ ምስ መፃኹ ከዓ ብተሓጋጋዚ ሓኪም ወይ ፊዚሽን ኣሲስታንት ስታዲስ ዝብልዎ ከምኡ ኣፅኒዐ። 2008 ግራጅዌት ገይረ። ሕጂ 12 ዓመት ኣብኡ ይነጥፍ ኣለኹ። ኣብዚ ሕጂ እዋን ፑልሞነሪ ፊዚሽን ኣሲስታንት ወይ ከዓ ናይ ስነ ምትንፋስ ንሳምቡእ ዝምልከት ሕማማት ኣብኡ ይነጥፍ ኣለኹ። ምስዚ ዘሎ ናይ ኮሮና ቫይረስ ወይ ኮቪድ ኢንፌክሽን ከዓኒ ኣብኡታት ከዓ ሕሙማት ንሕክም ኣለና ማለት እዩ። እዚ ይመስል እቲ ናተይ ድሕረ ባይታ። የቐንየልና ኣቶ ቢንያም። ኣብ ዝሓለፈ ኮቪድ-19 ሕማም ብምንታይ ከም ዝተሓላለፍ ጠቒስና ነርና፣ ግን ንሰማዕትናን ተኸታተልትን ምናልባት መዘኻኸሪ ክኾኖም በየናይ መንገዲ ቀንዲ ይመሓላለፍ ምጠቐስካልና ዶ? የቐንየለይ ዳክተር ካልድ። ኮሮና ቫይረስ ወይ ኮቪድ-19 ስጋብ ሕጂ ዘሎ ሓበሬታ ብነጠብጣብ ወይ ድሮፕለት ብድብልዎ እዩ ዝመሓላለፍ እዩ ዝብል ዘሎ እቲ ሓበሬታ። እንታይ እዩ እቲ ተሰካሚ ወይ ተለኺፉ ዘሎ ሰብ እንጥሾ ምስ ዝብል፣ ምስ ዝስዕል ወይ እውን ክስሕቕ ከሎ ነቲ ነጠብጣብ ወይ ነቲ ድሮፕለት ኣብ ኣየር ዝርግሖ እሞ ናብ ኣየር ምስ ተዘርግሐ ኣብ ክዳንካ ወይ ኣብ ማዕፆ ወይ ኣብ ገፅካ ምስ ዝነጥብ እሞ ሽዑ ምስ ትትንክፎ ንዑ ተንኪፍካ ኣፍንጫኻ፣ ኣፍካ ወይ ዓይንኻ ኣብ ትሕዘሉ ግዜ ብኸምኡ እዩ ዝመሓላለፍ ድብል መረዳእታ እዩ ዘሎ ክሳብ ሕጂ። ስለ ዋላ ብወርልድ ሄልዝ ኦርጋናይዜሽን ወይ በዚ ሰንተር ፎር ዲዚዝ ኮንትሮል ኣብ ናይ ኣሜሪካ ስጋብ ሕጂ ተበፂሑ ዘሎ መፅናዕቲ። እሺ፣ የቐንየልና ቢንያም። ካልእ ሕቶ ምስዚ ተተሓሒዙ ዝመፅእ እንታይ እዩ? እዚ ሕማም ኮቪድ-19 ብኣየር ክመሓላለፍ ይኽእል ድዩ ዝብል እዩ። ቅድሚ ሕጂ እውን ኣብሪህናዮ ነርና፣ ከም መዘኻኸሪ ዝኸውን ኣብኣ እውን ተተንከፍካዮ ፅቡቕ ነይሩ። ሕጂ ከምቲ ኣቐዲመ ዝበልክዎ ስጋብ ሕጂ ተበፂሑ ዘሎ መፅናዕቲ ብወርልድ ሄልዝ ኦርጋናይዜሽን፣ ብሰንተር ፎር ዲዚዝ ኮንትሮል ናይ ኣሜሪካ፣ እዚ ሕማም እዚ ብኤርቦርን ኣይኮነን፣ ብድሮፕለት ወይ ብነጠብጣብ እዩ ዝመሓላለፍ። ኤርቦርን ንብሎ እንታይ እዩ? ከም በዓል ቱበርክሎሲስ ወይ ዓባይ ሰዓል፣ እሱ ብኤር ይመሓላለፍ። ስለዚ ከምኡ ከይመሓላለፈካ ትገብሮ ዝተፈለየ ዓይነት ማስክ ኣሎ። ነዚ ድሮፕለት ብኸመይ ንከላኸሎ ኢና ክንሓስብ ዘለና። ስለዚ እታ ሶሻል ዲስታንሲንግ ትበሃል ነገር ካበይ እያ ትመፅእ ዘላ? እንጥሾው ክብል ከለኹ ወይ ክስዕል ከለኹ ወይ ክስሕቕ ከለኹ ነቲ ጥቓይ ዘሎ ሰብ ከየመሓላልፈሉ ካባይ 2 ሜትሮ ወይ ከዓ 6 ፊት ክርሕቕ ኣለዎ እቲ ሰብ። ከምኡ ድሕሪ ርሒቑ ኣሎ እቲ ናተይ ነጠብጣብ እንጥሾው ኣብ ድብለሉ ኣብ ስዕለሉ ግዜ ናብኡ ናይ ምብፃሕ ዘለዎ ተኽእሎ ዳርጋ ውሑድ እዩ ወይ ዳርጋ ዜሮ እዩ። እንድሕር ኣብ ጥቓይ ኣሎ ግን ከሕልፈሉ ስለ ዝኽእል፣ ማለትሲ እንታይ እዩ ክሕልፈሉ ክብል ከለኹ እንጥሾ ምስ በልኩ ኣብቲ ነብሱ ወይ ኣብቲ ገፁ እቲ ነጠብጣብ ክኸይድ ስለ ዝኽእል፣ ስለዚ ንዑ ምስ ተንከፎ ይልከፍ ኣሎ ማለት እዩ። ስለዚ እሳ እያ ደላታ ሶሻል ዲስታንሲንግ ትበሃል። 2 ሜትሮ ወይ 6 ፊት ርሓቑ ትበሃል ዘላ ካብኣ ዝመፀት እያ ማለት እዩ። ካልድ እንድሕር ተወሳኺ ሓሳብ ኣለካ፣ ካልድ እውን ነዚኣ ክሳ ክትገብራ ትኽእል ኢኻ። እወ፣ ቅድሚ ሕጂ ብርሂናያ ነርና። እቲ መጀመርታ መፅናዕቲ ዝተኻየደ ብዛዕባ እዚ ናይ ንጥብጣብ ዝበሎ ቢንያም፣ እዚ ናይ ድሮፕለት ዝበሃል፣ ቅድሚ ሕጂ እውን ገሊፅናዮ ነርና። ኣብ መጀመርታ መፅናዕቲ ዝተኻየደ ክሳብ 2 ሜትሮ ይኸይድ ዝብል እዩ። እታ ዓበይቲ ንጣብ፣ እቲ ንኣሽቱ ቁሩብ ክኸይድ ይኽእል። ከምዛ ቢንያም ዝጠቐሳ፣ ኣብ ኣየር ንነዊሕ ክጸንሕ ስለ ዘይክእል፣ ንመሬት ስለ ዝወድቕ ብኣየር ክመሓላለፍ ከም ዘይክእል ስጋብ ሕጂ በሪሁ ኣሎ። እቲ መጽናዕቲ ግን ቀጻሊ ስለ ዝኾነ፣ ኣብዚ ቀረባ መጻኢ እውን ዝኾነ ዓይነት ለውጢ እንድሕር ተራእዩ፣ እቲ መምርሒ እውን ክቕየር ይኽእል እዩ ማለት እዩ። ናብታ ቀጻሊት ሕቶና ክንኣቱ። ካልድ፣ እዛ ዝበልካያ ኣብኣ ንእሽተይ ክምልኣላ፣ ሓቅኻ ኣለኻ። እንጥሾ ምስ በልካ ወይ ምስ ሰዓልካ፣ እቲ ነጠብጣብ ቁሩብ ረዚን ስለ ዝኾነ፣ ኣብ ኣየር ናይ ምጽናሕ ክእለቱ ብጣዕሚ ውሑድ እዩ። እንታይ እዩ ዝኸውን ማለት እዩ? ንታሕቲ ንመሬት ገጹ እዩ ዝኸይድ። ስለዚ ካብኡ ተበገሰ እዩ እዚ ኮሮና ቫይረስ ብኣየር ክመሓላለፍ ኣይክእልን እዩ ዝበሃል። ኦኬ፣ ስለዚ ሕጂ ብዛዕባ እዚ ናይ ምሽፋን ገጽ ብዙሕ እዩ ዝዝረብ ዘሎ። ንተኸታተልቲ ምእንትን ክበርሃሎም ከም ሕቶ ንኣብነት፣ መሸፈን ገጽሲ ካብ ኮቪድ-19 ሕማም ክከላኸለልካ ይኽእል ዶ? ሕጂ ከምዚ እቲ ኣፍልጦና ኣብ ኮሮና ቫይረስ ወይ ኮቪድ-19 ብቐጻሊ እንዲ እንዳማዕበለ ድምፅእ ዘሎ፣ ዳርጋ መዓልታዊ ክትብሎ ትኽእል፣ ሓንሳብ ሰሙናዊ ሓድሽ ሓድሽ ነገራት ንመሃር ኣለና ማለት እዩ። ደይንፈልጦ ቫይረስ ስለ ዝኾነ። ከምዚ ክንዕልሎ ክንዛረቦ ፀናሕና፣ ሓበሬታ ክንህቦ ፀናሕና፣ እቲ ኮሮና ቫይረስ ወይ ኮቪድ-19 ብድሮፕለት እዩ ዝመሓላለፍ እንዲና ንብል ዘለና። ብድሮፕለት ስለ ዝኾነ ካልእ ሰብ ንዓኻ ብኣየር ክሕልፈልካ ኣይክእልን እዩ። ግን እቲ ሰብ እንጥሾ ኣብ ዝብለሉ ግዜ፣ ኣብ ዝስዕለሉ ግዜ ወይ ከምዚ ዓው ኢሉ ኣብ ዝስሕቀሉ ግዜ ነጠብጣብ ካብ ኣፉ ወይ ካብ እንጥሾ ኢሉ ከዓ ኣብ ኣፍንጭኡ ብዙሕ ወፂኡ ናብ ክዳንካ ድዩ ናብ ገፅካ ድዩ ክመፅእ ይኽእል። ስለዚ ነዚ ንምክልኻል ካልኣይ ከዓ እንታይ ኣሎ ከዓኒ፣ ሕጂ እውን መን እዩ ኮሮና ቫይረስ ተለኺፉ ዘሎ፣ መን እዩ ኣይተለኽፈን ክትፈልጥ ኣይትኽእልን ኢኻ። ምኽንያቱ ዳርጋ ብዙሓት ብዙሓት ሰባት ዝተለኽፉ ዋላ ሓንቲ ምልክታት ኣየርእዩን እዮም ዘለዉ። ሰዓል የለ፣ ረስኒ የለ፣ ዋላ እንጥሸው የለ፣ ወይ ጎረሮኦም ይሓሙ፣ ወይ እቲ ናይ ጣዕሚ ናይ መግቢ ክስታይ ኣይኮኖም፣ ኣይጠፍኦም። ስለዚ እዞም ሰባት እዚኦም እዮም እቶም ቀንዲ ከዓኒ ዘመሓላልፉ ዘለዉ። ሕጂ ነዚ ንምክልኻል ለንቅነ ማለት እዩ ዝሓለፈ ክልተ ሰለስተ መዓልቲ ኣብ ኣሜሪካ Center for Disease Control እንታይ ኢሎም? ካብ ጨርቂ ዝተሰርሐ ናይ ገጽ መሸፈኒ፣ እዚ ከዓ ኣፍንጫኻን ኣፍካን ዝሽፍን፣ ኩሉ ሰብ ምስ ዝጥቀም ነቲ ናይ ምልካፍ ዘሎ ወይ ናይቲ ምርባሕ ናይቲ ሕማም ክቕንሶ ይኽእል እዩ። ስለዚ ኣብ ገዛኹም ዘሎ ዝኾነ ጨርቂ፣ መንዲል ድዩ፣ ሻርባ ድዩ፣ ወይ ባዕልኹም ሰኒዕኩም ላስቲክ ጌርኩም ዝሰራሕኩሞ ናይ ኣፍንጫን ናይ ገጽ መሸፈንን ተጠቐሙ። እዚ ከዓኒ ኣበይ ቀንዲ ክትጥቀምሉ ዘለኩም ዝብሉ ዘለዉ፣ ኣስቤዛ ክትገብሩ ኣብ ምስ ትኸዱ ኣብ ድኳን፣ ኣብኡ ሲ ካብ ሓደ ሰብ ቀጻሊ 6 ፊት ወይ 2 ሜትሮ ወይ 6 ፊት ክትርሕቕ ኣሸጋሪ እዩ። ወይ ኣብ ፋርማሲ ትኸይድ መድሃኒትካ ከተምጽእ ወይ ገለ፣ ኣብኡ ከዓኒ እታ ዲስታንስ ወይ እታ ርሕቀት ክትዕቅባ ኣሸጋሪ ክኸውን ይኽእል። ኣብዚ እዋን እዚ እንድሕር ሻርባ ድዩ መንዲል ድዩ ጌርና ኣፍንጫናን ኣፍናን ተሸፊንና ከድና፣ ኩልና ናይ ኩልና ግደ ስለ ዝኾነ እዚ ማለት እዩ፣ ነቲ ነገር ካብ ሓደ ሰብ ናብ ካልእ ሰብ ምምሕልላፍ ስኒ ክንቅንሶ ንኽእል ኢና። ሕጂ እታ ሰርጂካል ማስክ ድብልዋ እሳ ንሄልዝ ኬር ፕሮቫይደርስ ጥራይ ትኹን፣ ዋላ እቲ N95 ዝበሃል ማስክ ኣሎ። እታ ሰርጂካል ማስክ ትበሃል ሕጂ እዚኣ እያ። እዚኣ እያ። ሕጂ ሕፅረት ስለ ዘሎ እዚ ሰርጂካል ማስክ እዚ ምግባር ኣየድልየኩም እዩ። ግን ከምዚኣ ልክዕ ዓይነት ማስክ ባዕልኹም ብጨርቂ ሰሪሕኩም፣ ከምዚኣ ማስክ ብጨርቂ ሰሪሕኩም፣ ከምዚ ከዓኒ ላስቲክ ጌርኩም፣ እንተ ክሰፍይዎ ዲኹም፣ ብሜሽን ጌርኩም ዲኹም ክሰፍይዎ ወይ ብፈትሊ፣ ከምዚኣ ማስክ ሰሪሕኩም ክትጥቀሙ ትኽእሉ ኢኹም። እዚኣ ሕጂ እንታይ እያ? እቲ ኣፍንጫኻን ገጽካን ክሽፍኖ ኣለዎ። ሕጂ ንሓበሬታ ዝኣክል ከምዚ ማለት እዩ፣ ኣፍንጫኻን ገጽካን ክሽፍን ማለት እዩ። ስለዚ ኣነ እንጥሸው ወይ ከዓ ኣብ ዝስዕለሉ ግዜ ወይ ኣብ ዝስሕቀሉ ኣብዚ ይተርፍ እምበር ናብ ካልእ ሰብ ኣይከይድን። ስለዚ እቲ ኣብቲ ቢንያም፣ ከምኣ ኢልካ እንከለኻ እታ ማስክ፣ እታ መሸፈኒ ገጽ ንዓኻ ትከላኸለልካ ዶ ኣይትከላኸለልካን? መጀመርታ ኣብርሃያ እዚኣ። ምስ ገበርካያ እዚኣ ሰርጂካል ማስክ ዝበልካያ። ጽብቕቲ ሕቶ እያ ዳክተር ካልድ። ሕጂ እዛ ማስክ እዚኣ ንመን እያ ትከላኸል ዘላ? እዚኣ ንዓይ ኣይትከላኸለለይን እያ። ሕጂ መን እዩ ተሰካሚ ዘሎ፣ መን እዩ ከደይኮነ ስለ ዘይፍለጥ ኣነ ከም ዘለኒ ገይረ ንነብሰይ ክሓስባ ኣለኒ። ስለዚ እዚኣ ኣብ ድገብራ ግዜ ንኻልእ ሰብ ኣየመሓላልፍን። ንዓይ ግን ኣይትከላኸለለይና እኳ ደኣ እንድሕር ብግቡእ ዘይተጠቂመላ እዛ ማስክ 10 ግዜ እንድሕር ብደገ ደሎ ብውሽጢ ደሎ ብኢደይ ተናኺፈያ፣ ገለ ነገር እንዳተንከፍኩ ተናኺፈያ፣ እዚኣ ከማን ጸገም ከተምጻለይ ትኽእል፣ ንዓይ ጎዳኢት ክትከውን ትኽእል እያ። ግን ኩልና ኣብ ዓለም ዘሎ ሰብ ብምሉኡ እንድሕር ከምዚ ማስክ ድዩ ወይ ጨርቂ ድዩ ወይ ሻርባ ገይሩ ተሸፊኑ ንኻልእ ሰብ ክሕልፈሉ ስለ ዘይክእል ወይ ስለ ዝቕንስ ነዚ ኮሮና ቫይረስ ብተዛማዲ ኣብ ድሓፀረ ግዜ ኣብ ምቁፅፃር ወይ ከዓ እቲ ናይ ምልካፍ ዘለዎ ተኽእሎታት ኣብ ምቕናስ ብዙሕ ተራ ክንፃወት ንኽእል። ካልእ እዚኣ እዞም ንሄልዝ ኬር ፕሮቫይደርስ ወይ ኣብ ሆስፒታል ዝሰርሑ ሰባት ክጥቀሙሉ ማለት እዚ ሕጂ N95 ማስክ ይበሃል። እዚ እንታይ እዩ? ምስ ገበርካዮ ኤር እውን ኣይኣትወካን እዩ ማለት እዩ። ሕጂ እዚ ንመን እዩ ዝበሃል ዘሎ? ናይ ጥዕና ዝሰርሑ ሰባት፣ ዳክተራት ድዮም፣ ከማይ ፊዚሽያን ኣሲስታንት ድዮም፣ ነርስ ፕራክቲሽነር ወይ ነርሳት፣ ሬስፓይራቶሪ ቴራፒስት፣ ምስ ሕሙም ዝራኸቡ ሰባት፣ ዋላ ኣብ ነርሲንግ ሆም ዝሰርሑ ሰባት። እዚ ግን ንመን እዩ? ነቲ ኮሮና ቫይረስ ዘለዎ ሕሙም ወይ ከዓ PUI ዝበሃል ፐርሰን ኣንደር ኢንቨስቲጌሽን፣ እቲ ኣብ ክሳይ ዘሎ ኣብ መፅናዕቲ ዘሎ ሰብ ኣለዎ ድዩ የብሉን ስለ ደይትፈልጥ እዚ N95 ትበሃል ትገብር። ሕጂ እዚ ከመይ ኢኻ ትገብሮ? ክልተ ላስቲክ ኣለዋ። ሕጂ እታ ሓንቲ ከምዚ ኢላ ትሕቲ እዝንኻ ትኸይድ፣ እታ ሓንቲ ከምዚ ኢላ መፅያ ኣብ ላዕሊ ርእስኻ ትኸይድ፣ እቲኣ ከምዚ ኢላ መፅያ ኣፍካ ኣፍንጫኻ ከምዚ ምስ ገበርካዮ፣ ስለዚ ኤየር ዝበሃል እውን ኣያትወካን እዩ። ስለዚ እዚ ንዓባይ ሰዓል ዘለዎም ሕሙማት እዚ ኢና ንጥቀም ማለት እዩ፣ N95፣ ምክንያቱ ዓባይ ሰዓል ብኤርቦርን ስለ ዝኾነ። ኣራይ ቢንያም፣ ሕጂ ቢንያም፣ እዚ ዝገለጽካልና ማስክ እቲ ሓደ ናይ ጥዕና ሰራሕተኛታት ጥራሕ እዮም ዝጥቀምሉ፣ እቲ ሓደ ከዓኒ ብዙሕ ኣይርከብን እዩ። እቲ ዘይረክብ ማስክ ናይ ገጽ መሸፈኒ ሰብ ሕጂ ክከላኸል እንተኮይኑ እቲ ናቱ ምናልባት ሓሚሙ ድዩ ሓመመን ብዘየገድስ ካብኡ ንዝወፅእ ሕንጥሸው ምስ ዝብል ምስ ዝስዕል ንኸየመሓላልፍ እንታይ ዓይነት መሸፈኒ ክጥቀም ኣለዎ ማለት እዩ? ጽቡቕ ሕቶ እዩ ዳክተር ካልድ። እዚ ሰርጂካል ማስክ ወይ እዚ N95 ንብሎ ዘለና ኩሉ ሰብ ረኽቦ ማለት ኣይኮነን። ካልእ ከዓ እንታይ እዩ፣ ዋላ ኣብ ዓለም ሙሉእ ሕፅረት ስለ ዘሎ ነቶም ሄልዝ ኬር ወርከርስ ንዓኣቶም ክጥቀሙሉ ጥራይ ይድለ ስለ ዘሎ፣ ሕጂ ከምዚ CDC ወይ ሰንተር ፎር ዲዚዝ ኮንትሮል ዝበልዎ ባዕልኻ ኣብ ገዛ ክሰርሕ ትኽእል ኢኻ ካብ ጨርቂ እተሰርሐ። ሓደ ሕጂ እንታይ ክኸውን ይኽእል? መንዲል፣ እዚ ንጨጉሪ መእሰሪ የሕዋትና ዝጥቀማሉ መንዲል። ሕጂ እዚ መንዲል እዚ ከምዚ ዓይነት መንዲል ተጠቂምካ ሕጂ እንታይ ትገብሮ? ኣፍካን ኣፍንጫኻን ሸፊኑ ከምዚ ጌርካ ብድሕሪ ክሳድካ ተኣስሮ። እዚ ሕጂ እኹል እዩ። ከምዚ ጌርካ፣ ስለዚ እንጭሻው ትብለሉ ኣብ ትስዕለሉ እቲ ናትካ ድሮፕለት ንኣየር ገጹ ኣይከይድን። ኣብ ዝኾነ ማዕጾ ድዩ ዋላ መንደቕ እውን ኣይከይድን። እዚኣ መንዲል እያ ማለት እዩ። ካልእ እውን እንታይ ክትጥቀም ትኽእል? ሻርባ። ሻርባ እውን ክትጥቀም ትኽእል። እዚ ሻርባ መቸም ይህልወና ኸውን መብዛሕትና ኣብ ግዜ ዊንተር ኣብዞም ኣብ እዚ ኣውሮጳን ኣሜሪካን ዘለና፣ ግን ዋላ ኣብ ኣፍሪቃ ዝነብር ሰብ ዋላ ኣብ ኤሽያ፣ ሕጂ እዛ ሻርባ እንታይ እዩ? ከምዚ ጌርካ ኣፍካን ኣፍንጫኻን ክሽፈን ኣለዎ። ስለዚ ከምዚ ጌርካ ከም ዝጠዓመካ ማለት እዩ። ብዙሕ ተትረሉ ከተተንፍስ ኣለካ። ምትራር ኣየድልን እዩ። ኣፍንጫኻን ኣፍካን ከምዚ ጌርካ እውን እዚ እውን ክትጥቀም ትኽእል ኢኻ። ካልእ ከዓኒ ዝኾነ ጨርቂ ኣብ ገዛ ሰኒዕካ ፕላስቲክ ጌርካ እውን ክትጥቀም ትኽእል። እታ ዕላማ እንታይ እያ? ነቲ እንጭሾ ክትብል ከለኻ ወይ ክትስዕል ከለኻ እቲ ካብ ኣፍካ ዝወፅእ ነጠብጣብ ኣብቲ ጨርቂ ክተርፍ እሞ ንኻልእ ሰብ ኣይትልእክን እዩ። ንዓኻ ክከላኸለልካ ከም ዘይኮነት ንፅርቲ ክትከውን ኣለዋ። ሕጂ ግን እንታይ እዩ ኣብዚ ክብሎ ዝኽእል? ኩሉ ሰብ ኣብ ዓለም ዘሎ ኣለዎ ኢልና እንድሕር ክሳይ ጌርና ያለ ኩሉ ሰብ ኣለዎ ኢልና እንድሕር ኣሚንና እሞ ከዓኒ ንኻልእ ሰብ ክሕምም የብለይን፣ ስለዚ ምሳይ ክተርፍ ኣለዎ፣ ስለዚ እቲ ናይ ገፅን ናይ ኣፍንጫን መሸፈኒ ክገብር ኣለኒ እንድሕር ኢልና ነዚ ነገር እዚ ብዓለም ደረጃ ኣብ ሕፅር ዝበለ ግዜ ኣብ ቁፅፅር ከነውዕሎ ዘሎ ተኽእሎ ዝዓበየ እዩ። ዝረሳዕክዎ ነገር ተሎ ዳክተር ካልድ እስኻ እውን ፅቡቅ ቀንዴልና። ኣብ ርእሲኡ እውን እንታይ እዩ እቲ ኣብ ዓለም ብዙሕ ፃዕርታት ይካየድ ስለ ዘሎ እቲ ንኣና ሕብረተሰብ ከዓ ኣብ ደገ ዘሎ ድዩ ውሽጢ ሃገር ዘሎ ድዩ ናቱ እጃሙ ከዓ ከበርክት እቲ ዝወሃብ ዘሎ መምርሒታት ብጥብቂ እንዳተኸታተለ እንድሕር ተግቢርዎ እቲ ሕማም ኣብ ትሕቲ ቁፅፅር ክውዕል ይኽእል እዩ። ስለዚ በዚ ምኽንያት እዩ ከዓ ንሕና በዚ ናይ ትግርኛ ቋንቋ ጌርና ነካይዶ ዘለና እዚ ሓበሬታ። ምናልባት ከም ናይ መወዳእታ ሕቶ ቢንያም ሓውና፣ ስለዚ እንድሕር ብዝሕ ዝበለ ሰብ ናይ ገፅ መሸፈኒ ክጥቀም ኮይኑ እንታይ እንታይ ጥንቃቐ ክግበር ኣለዎ ኣብቲ ኣጠቓቕማ? ወላ ናይ መሸፈኒ ገፅ ዘይኮነ ካልእ ነገራት እውን ሰብ ብዙሕ ክጥቀም ትርኢ ኢኻ፣ ከምዚ ጓንቲ መሳሊ ብዙሕ ነገር ክጥቀም ሰብ ትርኢ ኢኻ። ኣብዚ እንታይ ጥንቃቐ የድሊ ኢልካ ትሓስብ? ሕጂ እንታይ እዩ እዚ ኮሮና ቫይረስ ብምትሓሓዝ እዩ ዝሓልፍ እዩ ዝበሃል ኣሎ። ንምንታይ ብምትሓሓዝ ዝበሃል? እቲ ድሮፕለት ኣብ እዚ ናይ ማዕፆ መኽፈቲ ድዩ፣ ማዕፆ ዲኻ ምስ ትትንክፍ፣ መንደቕ ዲኻ ክትትንክፍ፣ ዋላ እዚ ሕጂ ሎሚ ብዙሕ ሰብ ኮምፒውተር ይጥቀም፣ ሰልፎን ይጥቀም። ሕጂ ኣነ እንተሸው ኢለ ናብ ሰልፎነይ ተኸይዱ ወይ ኣብቲ ናይ ኮምፒውተር ናሃርመሉ እቲ ኪቦርድ እንድሕር ከይዱ ብኸምዚ እዩ ዝመሓላለፍ ዘሎ። ስለዚ ናይ ገፅ መሸፈኒ ኣብ ትገብረሉ ግዜ ነቲ ናይ ገፅ መሸፈኒ ቀፃሊ ደይ ምሓዝ፣ ብዓብዩ ከዓኒ ገፅካ፣ ኣፍንጫኻ፣ ዓይንኻ ካብ ምሓዝ ብተኻእለ መጠን ምቁጣብ። እዚ ግሎቭ ምግባር ረብሓ ክህልዎ ይኽእል፣ ግን እታ ግሎቭ ሓንሳብ ምስ ገበርካያ ሕጂ ናይ ማዕፆ መኽፈቲ ምስ ሓዝካ ወይ ዝኾነ ነገር ምስ ሓዝካ ክትድርብያ ኣለካ። ስለዚ ክንደይ ግዜ ኢኻ ግሎቭ ክትገብር ኣፀጋሚት እያ። ኣብ ክንዳኣ እንታይ ትትክኣ? ቀፃሊ ኢድካ ምሕፃብ። ቀፃሊ ኢድካ እንድሕር ትሕፀብ ኮንካ ግሎቭ ምግባር ኣድላይነት ኣለዎ ኣነ ኣይብልን። ከምኡ ዝብል ሪኮመንዴሽን ወይ ከምኡ ዝብል ሓበሬታ እውን ስጋብ ሕጂ ኣይተዋህበን ዘሎ ብወርልድ ሄልዝ ኦርጋናይዜሽን ወይ ብCDC፣ Center for Disease Control። ኣብ ሆስፒታል ትሰርሕ ተኾንካ ግን ምስቶም ሕሙማት እንድሕር ርክብ ኣለካ፣ ነርስ 10 ግዜ ምስ ናይ ኮሮና ቫይረስ ዝተለኽፈ ሰብ ትኣቱ እንድሕር ኮንካ ግን ግድን እታ ግሎቭ ክትገብራ ኣለካ ማለት እዩ። ግሎቭ ዘይኮነ እውን ጋውን እውን ኩሉ ነብስኻ ትገብር፣ ንኣፍካን ዓይንኻን ዝሽፍን ከምዚ ፕሮቴክቲቭ ጊር ዝብልዎ ኣሎ፣ እሱ እውን ትገብር። እቲ ንኩሉ ነቲ ጀነራል ፓብሊክ ግን ግሎቭ ምግባር ኣገዳሲ ኣይኮነን። እታ ግሎቭ ናክትከውን ዘለዋ እንታይ እያ? ቀፃሊ ኢድካ ምሕፃብ፣ ቀፃሊ ኣፍካን ኣፍንጫኻን ዓይንኻን ደይ ምሓዝ። ፅቡቅ። ተወሳኺ ምሳ ምናልባት ኣብቲ ናይ ግሎቭስ እንድሕር ሓንቲ ግላቭ ኮንካ ትጥቀም፣ ከምዚ ቢንያም ክጠቕሶ ዝፀንሐ ርስሓት ትሕዝ እያ ንሳ፣ መሊሽካ ኣካላትካ ትሕዝ ስለ ዝኾነ ከይተፈለጠካ ተመሓላልፍ ኢኻ። ኣብ ርእሲኡ ምናልባት እንድሕር እታ ግላቭ ሓንሳእ ምስ ተጠቀምካ ትድርብያ ኾንካ ኣብ ዝኾነ ቦታ ክትድርበ የብላን። ኣብ ገዛኻ እውን እንድሕር ኣቐሚጥካያ ኣብ እንዳ ጓሓፍ፣ ቅድሚት እንዳ ጓሓፍ ምጓሓፍካ ክሳዕ 72 ሰዓት ክጸንሕ ኣለዎ። ምኽንያቱ ከምቲ ቅድሚ ሕጂ ዝጠቐስናዮ እቲ ቫይረስ ኣብ ከምዚ ፕላስቲክ ዓይነት ነዊሕ ስለ ዝጸንሕ ድሕሪ 72 ሰዓት እንተ ጓሓፍካዮ ይምረጽ። ነቶም ካልኦት ጓሓፍ ዝእክቡ ይኹኑ ንኻልኦት ምእንትን ከይትጎድኦም ማለት እዩ። ካልእ ምናልባት ከም ተወሳኺ ኣብ ሾፒን ሱፐርማርኬት ይኹን ክትከይድ ከለኻ እቲ ባግ ዝገብረልካ ሰብ ሓንሳብ ሓንሳብ ጓንቲ ይገብር እዩ እሞ ናይ ብዙሓት ሰባት ስለ ዝሕዝ ኣብ ከምኡታት ተጥንቀቕ፣ ባዕልኻ ፓክ ተገበርካዮ ይምረጽ። ኣብኡታት ብዙሕ ጥንቃቐ የድሊ ማለት እዩ። ስለዚ ምናልባት ተን ሒዝናየን ዝነበርና ናይ ሎሚ ናይ ገጽ ምሽፋን ዝምልከት ሕቶታት እዚኣተን እየን። ምናልባት ግን ሕቶ ተወሳኺ ኣብዚ ይኹን ወይ ድማ ኣብ ናይ ቅድሚ ሕጂ ዝገበርናዮ ኮታ ብሓፈሻ ንኮቪድ-19 ዝምልከት ሕቶ ምስ ዝህልወልኩም ኣብዚ ታሕቲ ኮመንት ጸሓፉ። ኣብ ቀጻሊ ንመጻሉ እዋን ነቲ ርእስታት ከም ዝምለስ ክንገብር ኢና። ቅድሚ ምዝዛምና ግን ሕጂ ንቢንያም ሓውና ናይ መወዳእታ መዛዘሚ ክገብረልና ዕድል ክህቦ እየ። ካብኡ ክንዓጹ ኢና። የቐንየለይ ዳክተር ካል። ኣብ መወዳእታ ኣነ ከመሓላልፎ ዝደሊ መልእኽቲ እንታይ እዩ? ኣብ ሙሉእ ዓለም ተዘርጊሑ ዘሎ ናይ ኤሪትሪያን ኮሚኒቲ እንተኾነ ወላ ሓደ፣ እንተዘይኮነ ከዓ ብውሑድ መልከፍቲ እቲ ነገር ክውድኣልና ኩልና በብዝናህና ዝከኣለና ኣበርክቶ ክንገብር ኣለና። እዚ ከዓኒ ምክልኻል ማለት እዩ። እቲ ሕማም ንኻልእ ሰብ ከይትህቦ ምክልኻል፣ ካብ ካልእ ሰብ ከይመጻካ ከዓኒ ንምክልኻል። እዚ እንታይ እዩ ማለት እዩ? ዝተኻለና መጠን ኣብ ንወፃሉ ግዜ ኣብ ሾፒንግ ክንከይድ ከለና፣ እዚ ኣስቤዛ ክንገብር ወይ ፋርማሲ ድዩ ወይ ኣብ ሰብ ዝእከበሉ እዚ ናይ ገጽ መሸፈኒ ክንገብር፣ ቤተክርስትያን ዘይምኻድ፣ ምስ ቤተሰብ ብዙሕ ኢልካ ዘይምእካብ፣ ከምኡ እውን ብዙሕ ሰብ ኣብ ዝእከበሉ ብተኻለ መጠን ካብኡታት ክንቁጠብ። ካብኡ ሓሊፉ ግን ካልእ ካብዚ ኣርእስቲ እዚ ቁሩብ ፍልይ ዝበለ ከመሓላልፎ ዝደሊ፣ ምስ ዳክተር ካልድ ካብ ኣስመራ ዩኒቨርሲቲ ኣትሒዝና ኢና ንፋለጥ። ዳክተር ካልድ ዝገብሮ ዘሎ ናይ መጽናዕቲ ምስ ማላርያ ዝተተሓሓዘ ብጣዕሚ ኣገዳሲ፣ ንኤርትራ ስኒ ኣሰት ዝኾነ ሰብ፣ ካልድ ብጣዕሚ ሃገሩ ዝፈቱ፣ ኣነ ብጣዕሚ ሕቡን እየ። ኣብ መጻኢት ኤርትራ ካልድ ኣበርክቱ ዕዙዝ ክኸውን እዩ። ብኻልእ ከዓኒ ኣብ ደገ ብዙሕ ዝተማህረ ኤርትራዊ ፕሮፌሽናል ኣሎ። ኤርትራ ሲ ናይ ብሓቂ ዕቑር ሃብቲ ኣለዋ። መጻኢና ስኒ ብጣዕሚ ብሩህ ከም ዝኸውን እዩ ዝረኣየኒ። በዚ ኣጋጣሚ ደስ ዝብለኒ፣ ነዚ እንዳሃብካኒ ዕድል ዳክተር ካልድ ከመስግን እፈቱ። Thank you very much። ዝኸበርኩም ተኸታተልቲ፣ ናይ ሎሚ ፕሮግራም ኣብዚ ወዲእና ኣለና። ኣብ መጻኢ ተመሳሳሊ ክሳብ ነቕርበልኩም፣ ደሓን ቀንዩ። የቐንየልና። የቐንየለይ ካልድ።